الحمد لله رب العالمين، والصلاة والسلام على رسوله الكريم، صلى الله عليه وعلى آله وصحبه ومن تبعهم بإحسان إلى يوم الدين. أما بعد، ተግባራዊ ናይ ተጅዊድ ልምምድ ኣብ ሱረት ኣልዓለቅ። ሎማዓንቲ ኣብ ሱረት ኣልዓለቅ፣ ኢቕራእ፣ እቲ እንመሃሮ ሕግታት ናይ ተጅዊድ ሓቢርና ክንምልከት ኢና። ኣብ ሱረት ኣልዓለቅ እንመሃሮ እንቐስሞ ኣስተምህሮታት ናይ ተጅዊድ ቀዳማይ መዱ ኣጠቢዒ ክንምልከት ኢና። ካብኡ እውን መዱ ኣልሙተሲል ወኣልሙንፈሲል ዝብል፣ ኣብ መበል ሳልሳይ ደረጃ ሕግታት ናይታ ኑንን ሚምን ሸዳን ወይ ድማ ሓርፈል ጉና ዝበሃላ ሕሩፈል ቀልቀላ ክንምልከት ኢና። ኢዝሃር፣ ኢድጋም፣ ኢቕላብ፣ ኢኽፋእ፣ እዚ ድማ ኣሕካም ናይ ኑን ሳኪና ወተንዊን፣ ከምኡ እውን ናይ ሚም ሱክና፣ ኢዝሃር ኣሸፈዊ ዝኣመሳሰለ ክንምልከት ኢና። እቲ መጀመርያ እንመሃሮ ኣብ ሱረት ኣልዓለቅ መዱ ኣጠቢዒ፣ ተፈጥራዊ መስሓቢ። እዚኣቶም ኣሊፍ፣ ዋው፣ ያእ ሱክና ኮይኖም ቅድሚ ኣሊፍ ፈትሓ ክመጽእ ከሎ፣ ንምሳሌ እንተ ርኢና ኣልኢንሳነ ትብል ሲን ፈትሓ መጽያ፣ ብድሕሪኣ ኣሊፍ መጽያ፣ እዚኣ ክንስሕባ ኣለና። ኣልኢንሳና ትብል ማለት እዩ። ማለም ዝብል ድማ ማ ድማ ክንስሕባ ኣለና። ከምኡ እውን ለየጦ ትብል ገይን ያእ ገይሮምላ ኣለዉ፣ ንእሽተይ ኣሊፍ ይገብሩላ። እዚኣ እውን ኣልመዱ ኣጠቢዒ እያ። ከምኡ እውን ኣን ረኣሁ ዝበለት፣ ስለዚ እታ ሃምዛ ፈትሓ መጽያ ብድሕሪኣ ኣሊፍ፣ ኣን ረኣሁ ወይ ድማ ኣን ረኣሁ፣ ስለዚ እታ ኣሊፍ ክትሰሓብ ኣለዋ ማለት እዩ። ናይ ዋው ሱክና ቅድሚኡ ዶማ ወይ ድማ ናይ ያእ ሱክና ብቅድሚኡ ከስራ ምሳሌ ኣብ ሱረት ኣልዓለቅ የብልናን፣ ጥራሕ ናይ ኣሊፍ እዩ ዘለና ማለት እዩ። ካብዚ ቀጺልና እንታይ ክንርኢ ኢና? መዱ ኣልሙተሲል። እዚ ዝኸውን ድማ መዓስ እዩ? ኩሉ ግዜ ድሕሪ እዚ ኣልመዱ ጠቢዒ፣ እቶም ሰለስተ ሃምዛ ስዒቡ ኣብ ዝመጽእ፣ እሞ እቲ መዱ ጠቢዕን እቲ ሃምዛን ኣብ ሓንቲ ቃል እንድሕር ደኣ መጺኡ፣ ማለት ሓንቲ ትርጉም ዘለዋ፣ እዚ መዱ ኣልሙተሲል ማለት ተተሓሒዙ ተጎራቢቱ ዝመጸ፣ እዚ ድማ ኣርባዕተ ስጋብ ሓሙሽተ ሓረካ ክንስሕቦ ኣለና፣ ናይ ግድን ይኸውን። ስለዚ መዱ ላዚም ይብልዎ፣ ናይ ግድን ዝኸውን ንኽትስሕቦ ማለት እዩ። ምሳሌ ጃኣ ትብል፣ ስለዚ እታ ጃ ኣሊፍ መስሓቢት ነይራታ፣ ድሕሪኣ ሃምዛ መጽያ። ስለዚ መዓርግ ናታ ሓፍ ይብል፣ ካብ ክልተ መዱ ጠቢዒ ዝያዳ ይስሓብ ስጋብ ኣርባዕተ ሓሙሽተ። ማእ ትብል እውን ኣሊፍ መጽያ፣ ብድሕሪኡ ሃምዛ መጽያ። ሰማእ ኣብ ትብል እውን፣ ስለዚ ኣብ ክታብ ኣስተባሂልኩም ድሕር ኮንኩም ከምዚ ናይ ሴፍ ምልክት ይገብሩልኩም። እዚ እንታይ ንምሕባር እዩ? ካብ መዱ ጠቢዒ ዝያዳ ዝሰሓብ ከም ዝኾነ ንምሕባር ማለት እዩ። እንተ ደኣ ድሕሪ እቲ መደ ጠቢዒ እቲ ሃምዛ ኣብ ክልተ ቃል እንድሕር ደኣ መጽዩ፣ ማለት እቲ መዱ ጠቢዒ ኣብቲ ቀዳማይ ቃል፣ እቲ ሃምዛ ድማ ኣብቲ ካልኣይ ቃል እንድሕር ደኣ መጽዩ፣ እዚ እንታይ ይበሃል? ሙንፈሲል፣ ተፈላልዩ መጽዩ ማለት እዩ። እዚ ድማ ክልተ፣ ኣርባዕተ ስጋብ ሓሙሽተ ንስሕቦ። ብኻልእ ኣዘራርባ ድማ እንታይ ይብልዎ? እዚ መዱ ኣልሙንፈሲል መዱል ጃኢዝ ይበሃል። ጃኢዝ ምኽንያቱ ፍቑድ እዩ፣ ክልተ ክትስሕቦ ፍቑድ እዩ፣ ኣርባዕተ ክትስሕቦ ይፍቀድ እዩ፣ ስጋብ ሓሙሽተ ክትስሕቦ። ስለዚ ተፈላለየ ምርጫታት ኣለና ማለት እዩ። ምሳሌ ሕጂ ኣብ ሱረት ኣልዓለቅ እንታይ ኣለና? ከላ ኢነ ዝበለ። ስለዚ ከላ ክንስሕባ ኣለና፣ ምኽንያቱ ብድሕሪኣ ሃምዛ ስለ ዝመጸ። ስለዚ ከላ ኢነ ኢልና ንቐርኣ ማለት እዩ። እዚ መዱ ኣልሙንፈሲል ይበሃል። ኣብ መበል ሳልሳይ ደረጃ ሓርፍ ናይ ጉና ዝበሃሉ እዚኦም ኑንን ሚምን ሸዳ ክኾኑ ከለዉ ኩሉ ግዜ እቲ ኣግባብ ኣቀራርኣ ኸዓ መጀመርያ ሸዳ ንገብሮም፣ ዳሕራይ እንታይ ንውስኸሎም? ጉና ድማ ንውስኸሎም። ጉና ጥዑም ድምፂ ካብ ኣፍንጫና ዝወፅእ ምቕዳር ሓረከተይን ሓደ ክልተ ኢልና ክንቆፅር ዝወስደልና ግዜ ዝግታ ንገብር ማለት ኢነ ኢላ ረቢካ ንብል። ቢኣነ ላህ ክንቀርኣ ከለና እውን ከምኡ ቢኣነ ላህ። ስለዚ ቢኣነ ላህ ኢነ ኢላ ደይኮነ እንታይ ደኣ ኢነ ኢላ ቢኣነ ላህ። ስለዚ ኑን ሸዳ ክኸውን ከሎ ወይ ሚም ሸዳ ክኸውን ከሎ ሸዳ ንገብሮም፣ ወዝግታ ጉና ድማ ጌርና ንቐርኦም ማለት እዩ። እዚኦም ሓርፈል ጉና፣ ፊደላት ናይ ጉና ተባሂሎም ይስመዩ ማለት እዩ። ኣብ መበል ራብዓይ ደረጃ ቀልቀላ ክንርኢ ኢና። ሕሩፈል ቀልቀላ ወይ ድማ ዝቃልሑ ፊደላት ማለት እዚኣቶም ሓሙሽተ ኣለዉና። ቃፍ፣ ጣእ፣ ባእ፣ ጂም፣ ዳል። ቁጥቡ ጀድ ክንብል ከለና ሓሙሽተኦም ኣብ ሓደ ይእከቡ። ቀልቀላ ንክኾኑ እዚኦም ሓሙሽተ እዚኣቶም ሱክና ክኾኑ ኣለዎም። ስለዚ ሱክና ሓደ ካብቲ ቅድመ ኩነት ከኽእሎም ዝኽእል፣ ቀልቀላ ንክበሃሉ ከኽእሎም ዝኽእል ቅድመ ኩነት ከማልእዎ ዘለዉ ሽሩጥ እንታይ እዩ? ሱክና ክኾኑ ኣለዎም። ሰለስተ ዓይነት ኣለና። ዓብዪ ቀልቀላ ይበሃል። እዚ ኣብ መዓርፎ እንድሕር ደኣ መፂኡ እሞ ሸዳ ሒዙ እንተመፂኡ፣ ንምሳሌ ኣብ ተበት የዳ ወተብ ትብል፣ እታ ባእ እንታይ መፅያ? ሸዳ መፅያ። እዚኣ ዓቢ ቀልቀላ ትበሃል፣ ወይ ድማ ኣልቀልቀለቱል ኩብራ ይብልዎ። ወማእከላይ ዝበሃል ድማ ኣብ መዓርፎ፣ ኣብ መዕረፊ ደው እንብለሉ ቦታ መፅዩ ሸዳ ዘይብሉ ክኸውን ከሎ፣ ንምሳሌ ኣብ ሱረት ኣልዓለቅ እንታይ ኣለ? ኸለቀ፣ ዓለቀ። ስለዚ ክልተ ምሳሌ ኣለዋና ማለት እዩ። ከምኡ እውን ንእሽተይ ቀልቀላ ዝበሃል ኣብ መንጎ ኣያ ወይ ድማ ኣብ መዕረፊ ዘይኮነ ኣብ ቀጻሊ ንቐርኣሉ እሞ ሱክና ኮይኑ ክመጽእ ከሎ እቲ ፊደል ማለት እዩ። ኣብ ሱረት ኣልዓለቅ ሕጂ ኢቅራእ ተተቐፍ ሱክና ኮይና መጽያ። ስለዚ ኢቆ ክንብል ኣለና ማለት እዩ። ለየጣጣ ኣሩጅዓ ዓብደን ቢተቅዋ ፈልየድዑ ወስጁድ። ስለዚ እዚ ንእሽተይ ቀልቀላ ይበሃል። ስለዚ ሕሩፈል ቀልቀላ ሓሙሽተ፣ ቀልቀላ ንክኾኑ ሱክና ክኾኑ ኣለዎም። ሰለስተ ዓይነት፣ ዓቢ ኢልናዮ። እዚ ኣብ መዓርፎ እሞ ሸዳ ኮይኑ ክመጽእ ከሎ፣ ማእከላይ ኣብ መዕረፊ ሸዳ ዘይብሉ፣ ንእሽተይ ድማ ከዓ ሱክና ኮይኑ ክመጽእ ከሎ ኣብ መዓርፎ ዘይኮነ እንታይ ደኣ ኣብ መንጎ ኣያት ክመጽእ ከሎ። ስለዚ ቀልቀላ ማለት ይቃላሕቲ ፊደል ቅ፣ ጥ፣ ብ፣ ጅ፣ ድ እናበልና ነድምጾ ማለት እዩ። ኣብ መበል ሓሙሻይ ደረጃ ኢዝሃር ክንርኢ ኢና። ኢዝሃር እንታይ ማለት እዩ? ግልጺ ምግባር። ዝሂሩ ትብል ሕጂ እቲ ነገር ዝሂሩ እንድዩ ማለት ግልጺ ኮይኑ እንታይ ማለት እዩ? ኩሉ ግዜ ነታ ኑን ሱክና ወይ ድማ ተንዊን ስዒቡ ሓደ ካብዞም ሽዱሽተ ፊደላት ናይ ሕሩፍ ኣልኢዝሃር ይበሃል ወይ ድማ ከዓ ናይ ጎሮሮ ፊደላት ይበሃል። ምክንያቱ ኩላቶም ኣስተባሂልኩምሎም ድሕር ኮንኩም ካብ ጎሮሮ ስለ ዝወፁ ማለት እዩ። ስለዚ ነታ ኑን ወይ ተንዊን ከም ዘላታ ጉና ካይሓወስና ንቐርኣ። ንምሳሌ ሚን ዓለቕ ትብል ኑን ሱክና መፅያ፣ ብድሕሪያ ዓይን መፅያ፣ እዚኣ ክንቀርኣ ከለና ሚን ዓለቕ። እታ ኑን ሕጂ ብግልፂ ን ኢልና ነድምፃ ኣለና ማለት እዩ። ከምኡ እውን የንሃ ዝብል ዓብደን ተመልከቱ፣ ክልተ ፈትሓተይን መፂና ኣብዚ፣ ብድሕሪኡ ሃምዛ መፅያ። ሃምዛ ድማ ሓደ ካብቶም ናይ ሽዱሽተ ፊደላት ናይ ኢዝሃር ስለ ዝኾነ ዓብደን ኢዛ ሶላ ንብል፣ ካዚበትን ኻጢኣ። ስለዚ ነታ ኑን ሱክና ወይ ድማ እታ ተንዊን ከም ዘላታ ን ኢልና ነድምፃ። ግን ኣብዚ ከነስተባህለሉ ዘለና ሓደ ሓደ ግዜ ኣብቲ ሕሩፍ ኣልኢዝሃር ዝግታ ክንገብር የብልናን። ማለት ካዚበትን ኻጢኣ ተደኣ ኢለ ኣብኡ እንድሕር ደኣ ግዜ ዝወስድ ኮይነ ወይ ድማ ሚን ዓለቕ እንድሕር ዝብል ኮይነ እዚ ጌጋ እዩ። ክኸውን ዘለዎ እንታይ እዩ? እቲ ኑን ሱክና ወይ ድማ ከዓ እቲ ተንዊን ቀሪእናያ ክንሓልፍ ኣለና። ሚን ዓለቕ ዓብደን ኢዛ ካዚበትን ኻጢኣ ክንብል ኣለና ማለት እዩ። ኣብ መበል ሻድሻይ ደረጃ ኢድጋም ክንመሃር ኢና። ኢድጋም እንታይ ማለት እዩ? ምድራብ፣ ምሕዋስ ማለት እዩ። እዚ ድማ ከዓ ኩሉ ግዜ ድሕሪ ኑን ሱክና ወይ ድማ ተንዊን ሓደ ካብዞም የርመሉን ዝበሃሉ ሽዱሽተ ፊደላት ናይ ኢድጋም እንድሕር ደኣ መፂኡ ነቲ ኑን ወይ ነቲ ተንዊን ናብቲ ናይ ኢድጋም ፊደላት ንድርቦ፣ ሸዳ ንገብሮ ማለት እዩ። ኢድጋም ድማ ክልተ ዓይነት ኣለዎ፣ ምስ ጉና ብዘይ ጉና። እንታይ ማለት እዩ? ነቲ ፊደል ምስ ደረብናዮ፣ ሸዳ ምስ ገበርናዮ ኣብ ርእሲኡ ድብል ድምፂ ንውስኸሉ፣ ብዘይ ጉና ከዓ ሸዳ ጌርናዮ ጥራሕ ንሓልፍ ማለት እዩ። ምስ ጉና ዝኾኑ ኣርባዕተ ኣለዉና። ንሳቶም ድማ የውመን ክንብል ከለና ያእ፣ ዋው፣ ሚም፣ ኑን ክኾኑ ከለዉ፣ ብዘይ ጉና ድማ ከዓ ላምን ራእን። ሕጂ ንምሳሌ እንድሕር ርኢና ኣብ ሱረት ኣልዓለቕ ኣን ትብል ኑን ሱክና መፅያትልና፣ ብድሕሪኣ ራእ መፅያ። ሕጂ እንታይ ንገብር? ነዛ ኑን ኣብ ራእ ነእትዋ፣ እታ ራእ ሸዳ ንገብራ። ከመይ ትኸውን? ኣረኣሁ። ተመልከትዋ ሕጂ እቲ ኣን ን ዝነበረት ኣብዚ ታሕቲ እንድሕር ርኢኹማ ን ዝብል የለን። እንታይ ደኣ? ኣረኣሁ፣ ኣረኣሁ። ወጉና ድማ ኣይንገብረላን ማለት ኣር ኣይንብል። እንታይ ደኣ? ኣረኣሁ ሸዳ ጌርናዮ ጥራሕ ንሓልፍ ማለት እዩ። ካልእ ምሳሌ እውን ናይ ላም ኣለና። ለኢን ለም የንተሂ፣ ኑን ሱክና መፅያ፣ ብድሕሪኣ ላም መፅያ። ስለዚ እንታይ ንገብራ? እዛ ኑን ኣብዛ ላም ነእትዋ፣ እታ ላም ሸዳ ትኸውን። ምናልባት ሓደ ሓደ ግዜ ክታባት እውን ኣስተባሂልኩም እንድሕር ኮንኩም ሸዳ ይገብርዋ። እዚ እንታይ ንምሕባር እዩ? ብኢድጋም ክንቀርኣ ከም ዘለና። ስለዚ ለኢን ለም ኢልና ንቐርኣ ማለት እዩ። እዚ ኢድጋም ይበሃል። ኣብ መበል ሻውዓይ ደረጃ ኢቕላብ ክንመሃር ኢና። ኢቕላብ ማለት ድማ ከዓ ምልዋጥ፣ ምግልባጥ ማለት እዩ። ትልውጦ ናብ ምንታይ ንቕይሮ ኣለና? ናብ እቲ ኑን ሱክና ወይ ድማ እቲ ተንዊን። እንተ ደኣ ሓርፊ ፊደል ባእ እንተ ደኣ መፂኡ ነቲ ኑን ናብ ምንታይ ንቕይሮ? ናብ ሚም። ላኪን ኣብ ርእሲኡ ድማ ጉና ከዓ ክንሕውሰሉ ኣለና። ንምሳሌ ሚን ባዕዲ ዝነበረት ተመልከትዋ፣ ኑን መፅያ፣ ዳሕራይ ባእ መፅያ። ነዛ ኑን ናብ ሚም ትቕየር ክንቀርኣ ከለና ማለት እዩ። ኣብ ኪታብ ኣስተባሂልኩምና እንድሕር ኮንኩም ንእሽተይ ሚም ይገብሩልኩም። እዚ ሓበሬታ ንምዝኽኻር። ስለዚ ሚን ባዕዲ ዝነበረት ሚን ባዕዲ። ስለዚ ናይ ግድን ጉና ድማ ክንሕውሰላ ኣለና ማለት እዩ። ኣብ ሱረት ኣልዓለቅ እንታይ ምሳሌ ኣለና? ናይ ኢቕላብ ለነስፈዓን ክልተ ፈትሓተይን መፅዩ፣ ዳሕራይ ባእ መፅያ። ስለዚ ባእ ድማ ፊደል ናይ ኢቕላብ ስለ ዝኾነት ሓደ ሓደ ግዜ ኪታብ ኣብዚኣ ሚም ንእሽተይ ይገብረልኩም። ክንቀርኣ ከለና ለነስፈዓን ቢናስያ ዝነበረት እታ ኑን ናብ ሚም ንቕይራ ኣለና። ከመይ ንቐርኣ ሕጂ? ለነስፈዓን ቢናስያ። ግን ናብ ሚም ንቕይራ፣ ኣብ ርእሲኡ ድማ ከዓ ጉና ክንገብረላ ኣለና። ጉና እንተደይ ጌርናላ፣ ምክንያቱ እቲ ሰማዓይ እታ ሚምሲ ተለወጠት ድያ ዋላሲ መሰረታዊ መበቆል ናይታ ቃል እያ ክፈልጥ ኣይክእልን። ስለዚ ናይ ግድን ናብ ሚም ንቕይራ፣ ኣብ ርእሲኡ ድማ ከዓ ጉና ክንሕውሰላ ኣለና ማለት እዩ። ካብዚ ቀፂልና ኢኽፋእ ንርኢ። ኢኽፋእ ድማ ከዓ እቶም ዝበዝሑ ኣባላት ዘለዎ እዩ። ኢኽፋእ 15 ፊደላት ኣለዉ። ምናልባት እቲ ዝሓሸ ነዞም ፊደላት ንኽንዝክሮም እቲ ዝቐለለ መንገዲ እንታይ እንድሕር ተባሂሉ፣ ናይ ኢዝሃር ሽዱሽተ እንተ ደኣ ኣፅኒዕናዮም፣ ናይ ኢድጋም ድማ የርመሉ እንተፈሊጥናዮም፣ ኢቕላብ ድማ ሓንቲ ባእ ንውሰኽላ፣ ተረፉ እንታይ ይኾኑ? ያዕኒ ሕሩፍ ኣልኢኽፋእ ይኾኑ። ሕጂ ኑን ሱክና መፂእልና፣ ዳሕራይ ሲን መፂኡ። ሲን ድማ ሓደ ካብዞም ናይ ኢኽፋእ፣ ናይ ምሕባእ ፊደላት ስለ ዝኾኑ፣ ነዛ ኑን ንሓብኣ ብምንታይ? ብጉና ጌርና፣ ብጉና ጌርና ንሽፍና። ስለዚ ኣክንዲ ኢንሳና ንብላ፣ እታ ኢንሳና ድብል ድምፂ ጌርና ንሽፍና። ኢንሳና። ኢንካና፣ ኑን ሱክና፣ ዳሕራይ ካፍ መፂኡ። ካፍ ድማ ሓደ ካብዞም ኣባላት ናይ ኢኽፋእ ስለ ዝኾነት ክንቀርኣ ከለና ኢንካና። የንተሂ ዝበለት ኑን ሱክና ታእ መፅያ። ታእ ድማ ሓደ ካብቶም ኣባላት ናይ ኢኽፋእ ስለ ዝኾነ የንተሂ። ናስየቲን ካዚባ፣ ክልተ ከስረተይን መፂኡና። ዳሕራይ ካፍ፣ እታ ቲን እትብል ንሽፍና ብምንታይ? ብጉና ጌርና። ስለዚ ናስየቲን ካዚባ። ስለዚ ናስየቲን ካዚባ። እዚ ኢኽፋእ ይበሃል። ኩሉ ግዜ ድሕሪ ኑን ሱክና ወይ ተንዊን ሓደ ካብዞም 15 ፊደላት ናይ ኢኽፋእ ተመፅዩ፣ ነቲ ኑን ሱክና ወይ ተንዊን ንሽፍኖ፣ ንሓብኦ ብምንታይ? ብጉና ጌርና ማለት እዩ። ኣብ መበል ታሽዓይ ደረጃ እንታይ ክንርኢ ኢና? ሕግታት ናይ ሚም ሱክና። ሚም ሱክና በቲ ብድሕሪኣ ዝመጽእ 28 ፊደላት መሰረት ኣብ ሰለስተ ዓይነት ሕግታት ኣለዎ። እቲ ቀዳማይ እንታይ ይበሃል? ኢድጋም ማለት ነታ ሚም ሱክና ንድርባ ወይ ድማ ንሕውሳ ናብቲ ስዒብዋ ዝመጸ ፊደል። እዚ ዝኾነሉ ድማ መዓስ እዩ? ድሕሪ ሚም፣ ሚም ፊደል እሞ ሓረካ ዘለዎ ማለት ነስባ ወይ ሩፍዓ ወይ ኪፍዳ ዝኾነ ፊደል ክመጽእ ከሎ ነታ ሚም ኣብታ ካልኣይቲ እቲና ነታ ሚም ሸዳ ንገብራ። ሕጂ ተመልከቱ፣ ለሁም ማ የሻኡን ዝነበረት ለሁም ማ፣ እዚ ለሁም ማ፣ ነዛ ሚም ሸዳ ንገብራ። ስለዚ እዛ ሚም ኣብዛ ካልኣይቲ ሚም ኣትያ ማለት እዩ። እዚ ኢድጋም ኣሸፈዊ ይበሃል፣ ናይ ሻንፎታዊ ምድራብ ይበሃል። ኢኽፋእ ዝበሃል ድማ ድሕሪ ሚም ባእ ክመጽእ ከሎ ነታ ሚም ንሓብኣ ብምንታይ? ብቑና ጌርና። ረቡሁም ቢሂም ዝነበረት ረቡሁም ቢሂም ንብላ ማለት እዩ። ከምኡ እውን ኣብ ሱረት ኣልዓለቕ ምሳሌ እንታይ ኣላትና? ኣለም ያዕለም፣ ሚም ሱክና ዳሕራይ ባእ መፅያ፣ ኣለም ያዕለም ቢኣና፣ ስለዚ ያዕለም ቢኣና፣ እዚ ኢኽፋእ ይበሃል ማለት እዩ። ኢዝሃር ድማ ዝኸውን ድሕሪ ሚም ሱክና ባእ ዘይኮነ ወሚም ዘይኮነ ተረፉ 26 ፊደላት ክመፁ ከለዉ ነታ ሚም ከም ዘላታ ጉና ከይሓወስና ንቐርኣ። ንምሳሌ ማ ለም ያዕለም፣ ለም የንተሂ ኢልና ንቐርኣ። እዚ ሕግታት ናይ ሚም ሱክና ማለት እዩ። ካብዚ ቀፂልና እንታይ ክንርኢ ኢና? ከም መቑሽሽ ማለት እዩ። ሕግታት ናይ ላም ለፍዘል ጀላላ። እዛ ኣላህ ትብል እታ ላም ኣብኣ ትርከብ ክልተ ዓይነት ሕግታት ሒዛ ንኽሪኣ ማለት እዩ። እቲ ቀዳማይ እንታይ ይበሃል? ተፍኺም ወይ ድማ ምሕፋስ ማለት፣ ኣሕፊስካ ትቐርኣ ወይ ኣፍካ መሊእካ ትቐርኣ። እቲ ካልኣይ ድማ እንታይ ይበሃል? ተርቂቕ ወይ ድማ ኣቕጢንካ ትቐርኣ ማለት እዩ። መዓስ ኢና ተፍኺም ኣሕፊስና ንቐርኣ? ቀዳማይ ብኣላህ ክንጅምር ከለና። ሕጂ ኣላህ ብኣ ንጅምር እንድሕር ደኣ ኣለና፣ እታ ኣላህ ኣፍና መሊእና ወይ ድማ ኣሕፊስና ንቐርኣ። ክንዲ ኣላህ ንብላ፣ እንታይ ደኣ ኣላሁ፣ ኣላሁ ኢልና ንቐርኣ ማለት እዩ። ኣላሁ ኢልና ንቐርኣ፣ ኣላሁ ሶመድ። ስለዚ ብኣላህ ንጅምር ስለ ዘለና ማለት እዩ። ካልኣይ ደረጃ ድማ ቅድሚ ኣላህ ነስባ ወይ ርፍዓ ክመጽእ ከሎ፣ ምሳሌ ርእዩ። ወላሁ ዝበለት ኣላህ ፈትሓ መጽያ፣ ስለዚኣ ወላሁ ኢልና እታ ኣላህ ኣሕፊስና ንቐርኣ። ወይ ድማ ወተላሂ፣ ወይ ድማ ቢኣና ላሃ። ኣብ ሕጂ ኣብ ሱረት ኣልዓለቕ እንታይ ኣላትና? ቢኣና ላሃ። ስለዚ ቢኣና ላሃ ኣይኮነን፣ እንታይ ደኣ ቢኣና ላሃ፣ ኣላሃ፣ እታ ኣላህ ሓፋስ ትኸውን። ከምኡ እውን የቁሉ ላሁ ዝበለት፣ ያዕኒ ዶማ ቅድሚ ኣላህ መጽዩ። ስለዚ ኣሕፊስና ንቐርኣ ብኣ ንጅምር ተለና፣ ወይ ድማ ቅድሚ ኣላህ ፈትሓ ተመጽዩ፣ ወይ ቅድሚ ኣላህ ድማ ኸዓ እንተ ደኣ ዶማ መጽዩ። ኣላሁማ ትብል ድማ ኸዓ ልክዕ ከም ኣላህ ትብል ሕግታት ኣለዋ። ነርቅቓ መዓስ? ቅድሚ ኣላህ ከስራ ወይ ድማ ኪፍላ እንተመጽዩ። ምሳሌ ርእዩ። ቢስሚላህ ንብል እንታይ ደኣ? ቢስሚላህ ኢና ንብል። ወቢላህ ንብል እንታይ ደኣ? ወቢላህ ኢና ንብል። ቢላህ። እዚ ተርቂቕ ጌርና ንቐርኣ ማለት እዩ። እምበኣር እዚ ሕጂ ዝተምሃርናዮ ናይ ተጅዊድ ሕግታት ኣብ ግምት ኣእቲና፣ ሕጂ እንሻኣላህ ኣብ ተግባራዊ ናይ ሱረት ኣልዓለቕ ምቕራእ እንሻኣላህ ብሓንሳብ ንቐርኣ ማለት እዩ። بسم الله الرحمن الرحيم. اقرأ باسم ربك الذي خلق. ስለዚ ኢቆ ኣላትና ኣብዚኣ፣ ያዕኒ ቀልቀላ ንገብራ ኣለና። اقرأ باسم ربك الذي خلق. خلق الإنسان من علق. ኢንሳን ኣብዚኣ ኢኽፋእ ኣላትና። خلق الإنسان من علق. اقرأ وربك الأكرم. الذي علم بالقلم. علم الإنسان ما لم يعلم. كلا إن الإنسان ليطغى. أن رآه استغنى. ስለዚ ኣን ረኣሁ ደይኮነ፣ እንታይ ዳ? أن رآه. أن رآه استغنى. إن إلى ربك الرجعى. أرأيت الذي ينهى. عبدا إذا صلى. أرأيت إن كان على الهدى. أو أمر بالتقوى. أرأيت إن كذب وتولى. ألم يعلم بأن الله يرى. كلا لئن لم ينته لنسفعا بالناصية. ስለዚ እዚ ኑን ሱክና ዳሕራይ ላም ኣላሃና፣ ኣብዚ እውን ኢኽፋእ ኣላሃና፣ ኣብዚ ድማ ኢቕላብ ኣላሃና፣ ኣብዚ እውን ኑን ሸዳ ኣለና። ስለዚ ዳርጋ ዝተፈላለየ ኣሕካም ኣለና ማለት እዩ። كلا لئن لم ينته لنسفعا بالناصية. ناصية كاذبة خاطئة. فليدع ناديه. ስለዚ እዛ ሃእ ዋላ እኳ ንእሽተይ ክስታይ እንተገብሩላ መዱ ሲላ እያ ትበሃል ማለት እዩ። ላኪን ኣብኣ ነዕርፍ ስለ ዘለና ኣይንስሕባን ኢና፣ ከም ሃእ ስኩና ንቐርኣ ማለት እዩ። ላኪን ተደኣ ቀጺልና ቀሪእና ናብ ሰነድዑ ናይ ግድን ክንስሕባ ኢና ማለት እዩ። فليدع ناديه ወይ ድማ فليدع ناديه سندع الزبانية. كلا لا تطعه واسجد واقترب.